ኣሽሙ ነይሩኒ ኢሉ። ወኢንሻኣላህ ኣብዛ ለንቅነ ምስልም ክኸውን እሞ እንድሕር ደኣ መስሊሙ ከበሽረኩም እየ ኢለኩም ነይረ። ወኣልሓምዱሊላህ ብተውፊቕ ናይ ረቢ ስብሓንሁ ወተዓላ ማ ኣድሪ ሙምኪን ኩሉ ብሓንሳብ ኮፍ ድበልናዮ ናይ 5 ሰዓታት ይኸውን ማለት እዩ። ብቐዳማይ ቅድሚኡ እውን ገለ ናይ 45 ደቂቕ ክኸውን ብቴሌፎን ነይሩና ዝርርብ። ኣልሓምዱሊላህ ሎም መዓልቲ መስሊሙ ወሰላት ልመቕሪብ ድማኒ ምሳና ሰጊዱ ማለት እዩ። ወላሂ ኣነ ናይ ብሓቂ እዚ ሰብ እዚ ብምስላሙ ናይ ብሓቂ ተሓጒሰ። ወኢንሻኣላህ ተውፊቕ ናይ ረቢ ኮይኑ፣ ጠብዓን ወዲ ሸቃ ኩላ ግዜ እንታይ ኢኻ ዘይትመልኦም ዞም ድምስሉም እንዳበለ፣ ሎም መዓልቲ ኣጋጣሚ ካሜራ ነይራ፣ መዓኑ ሰብ ዝመልእ ኣይነበረን፣ ላኪን ባዕለይ ኣጠዓዒመ ኮፍ ኣቢለ፣ ሸሃዳ እንዳነጠቐ ከሎ መሊኤ ኣለኹ። ኢንሻኣላህ ጽቡቕ ወፂኡ ክኸውን ተስፋ ይገብር። ረቢ ተወፊቑና ድማኒ ንሪኦ ማለት እዩ። እዚ ሰብ እዚ ናይ ብሓቂ ጽቡቕ ኣፍልጦ ዘለዎ እዩ ኣብ ሃይማኖቱ ማለት እዩ። ኣነ እውን ኣብቲ ምስኡ ቃለ መጠይቕ ክገብር ከለኹ ከምኡ ኢለዮ፣ እወ፣ ያኒ ኣፍልጦስ ኣለኒ ኢሉ ኣብቲ ቪድዮ ኢንሻኣላህ በምሓርኛ እዩ፣ ላኪን ክትርእይዎ ኢኹም ብኢዝኒላህ ረቢ ተወፊቑና ማለት እዩ። ኣናኸል እዛ ኣያ እዚኣ ዓንተወይ ኣደዘኻኽረና ወዲ ኣኽርያ ማለት እዩ። ادع إلى سبيل ربك፣ ያዕኒ ክንጽውዕ ከም ዘለና፣ ዳዕዋ ክንገብር ከም ዘለና እዩ ዘተባብዓና። ዳዕዋ ጌርካ እቶም ደቂ ሰባት ወይ ድማ ሰሚዖሞ ዘይፈልጡ ምስ ሰምዕዎ ክሓስቡ ክእሉ ማለት እዮም። ሓቂቀተን ናትና ዓቢ እቲ ጸገም ደሎ ዳዕዋ ደይበጽሖም ሰባት ብዙሓት ኣለዉ ማለት እዮም። እዚ ሰብ እዚ ብዛዕባ እስልምና ወላ ሓንቲ ይፈልጥን እዩ ነይሩ። ላኪን ሓደ ክልተ ዘረባታት ያዕኒ ምዝኽኻር ኣብ ህይወቱ ዓቢ ለውጢ ምጽእሉ። ሎም መዓልቲ መጽሓፍቲ ሂበዮ ነይረ። መጀመርያ ዝርርብ ክንጅምር ከለና እሞ ካብቲ መጽሓፍቲ ተጠቂምካ ክትከውን መጀመርያ ኣብ ምንታይ ኣድሂብና ተዛሪብና ማለት እዩ። ሙዓመላ፣ ያዕኒ ኣብ መንጎና እቲ ሙዓመላ እንታይ ክበሃል፣ ሙዓመላ ያዕኒ ትርክብ ዘለካ ምስ ደቂ ሰባት ጽቡቕ ክኸውን ኣለዎ። ቀንዲ ነገር ኣብ እስልምና ብጠባይካን ብተግባርካን እዩ እቲ ሰብ ክመሃር ዝኽእል ማለት እዩ። እወ እቶም ደስርሕዎ ኻልስ ብኦም ሕጉስ ኣይኮነን፣ ዕጉብ ኣይኮነን። ግን ኢሉኒ ወላ እኮ ሕጉስ ኣይኹን፣ ወላ እኮ እንታይ ሽሙ በቲ ዘለኽዎ ያዕኒ ደስ ተዘይኢሉኒ፣ ኣነ ግን እቲ ዝዓበየ ረቢ ስብሓነሁ ወተዓላ ንዓይ ዝሃበኒ እዚ እስልምና ምፍላጥ እዩ ኢሉ። ወሓቂቀተን ኣነ እውን ዝያዳ ኣተባቢዐዮ ማለት እዩ። ምኽንያቱ ኣብ ኣዱንያ ዝኾነ ይኹን ጸገማት ንኹሉ ዘጋጥሞ እዩ። ወሊዛሊክ ወላ እኮ ብጸገምን ብሽግርን ሓሊፍካ እንተ ደኣ ብርሃን ረኺብካ፣ ናይ እቲ ቅኑዕ እምነት ኣቲኻ፣ እሞ ድማ ሰናይ ግብርታት ሰሪሕካ፣ እንተ ደኣ ምስ ረቢ ስብሓነሁ ወተዓላ ተራኺብካ፣ ኣብ ጀና እንተ ደኣ ኣቲኻ፣ እዚ እቲ ቀንዲ ዝድለይ ማለት እዩ። ወሊዛሊክ ሓዲስ ናይ ረሱል ዓለይሂ ሰላቱ ወሰላም ዘኪረሉ፣ ንሱ ድማኒ ኣነቢ ዓለይሂ ሰላቱ ወሰላም እንታይ ኢሎም? يؤتى يوم القيامة بأنعم أهل الأرض። የውመል ቅያማ ምስ ኮነ እቲ ዝለዓለ ዝበሃል፣ ያዕኒ ምቾት ዝነበሮ ሰብ፣ እሞ እምነት ዘይነበሮ፣ ሰናይ ግብሪ ዘይነበሮ ሰብ፣ የውመል ቅያማ ይመጽእ እሞኒ ኣብ ሓዊ ጀሃነም ሓንቲ ግዜ ኣእትው ኣቢሎም የውጽዎ። ሓንቲ ግዜ ይጠምዓ ማለት እዩ። እትው ኢሉ ተኣሊኹ ይወጽእ ኣብ ሓዊ ጀሃነም፣ ብድሕሪኡ ይሓትዎ። እስኻ ኣብ ኣዱንያ ከለኻ ከምዚ ዝበለ፣ ከምዚ ዝበለ ሃፍትን ኒዕማታትን ዝነበረካ እዩ እሞ፣ እንታይ ከመይ እዩ ነይሩ እቲ ኒዕማኻ ምስ በልዎ፣ እታ ሓንቲ ግዜ ብቲ ሓዊ ጀሃነም እትው ኢሉ ዝወጻ ንኹሉ ነቲ ኒዕማ ዝሓለፈ ተረስዖ ማለት እዩ። والله ما رأيت قط ይብል። ጽቡቕ ዝበሃል ስኒ ርእየ ኣሕሊፈ ኣይፈልጥን ይብል ማለት እዩ። ርኢኻ፣ እዚ ኩሉ ኒዕማታት ብሓንቲ ግዜ ጠፊኣ ማለት እዩ። ከምኡ እውን بأبأس أهل الأرض ይመጽእ ማለት እዩ። እቲ ዝበኣሶ ብሽግር ብመከራ ዝሓልፍ ዝነበረ ኣብ ኣዱንያ ንዑ ድማ የምጽእዎ ማለት እዮም። እዚ ይመጽእ ኣብ ጀና ሓንቲ ግዜ ይኣቱ ማለት እዩ። ሓንቲ ግዜ ጥማዕ ኣቢሎም ኣእትው ኣቢሎም የውጽእዎ። ምስ ወጸ ይሓትዎ፣ ኣብ ኣዱንያሲ ክንደይ ሕማማት፣ ክንደይ ሽግር፣ ክንደይ ጸገማት ኣሕሊፍካ ኢኻ እሞኒ፣ ስለዚ እንታይ እዩ ከመይ ዝበለ እዩ ምስ በልዎ፣ በዛ ሓንቲ ግዜ ኣትይዋ ድወፅ እንታይ ይብል? ሽግር ዝበሃል ስኒ ርእየ ኣይፈልጥን፣ ሰሚዐዮ እውን ኣይፈልጥን ይብል ማለት እዩ። ኢዘን ከምኡ ስለ ዝኾነ ደሓን እቲ ዘለኻዮ ጸገማት፣ እቲ ዘለኻዮ ሽግራት ንኹሉ ልዕሊ ኩሉ ክሽፍነልካ ዝኽእል እቲ ናይ ረቢ ሕክማ፣ ናይ ረቢ ጥበብ ኣላሁ ዓዘ ወጀል በብዓይነቱ መንገድታት ንደቂ ሰባት ሂዳያ ይፈጥረሎም ማለት እዩ። ንስኻ ድማ እንደይተሓሰበ ድማኒ ምስኣቶም ተራኺብካስ ብዛዕባ እስልምና ከፍልጡኻ፣ ያዕኒ ከራኽቡኻ ክኢሎም፣ መጽሓፍቲ እውን ክትረክብ ክኢልካ ኣብዚ ደረጃ እዚ ምብጻሕካ ንረቢ ከተመስግኖ ኣለካ ኢለዮ። ፍዕለን ኢሉኒ፣ ኣነ ሕጂ ሕጉስ እየ ኢሉኒ። በል ኢሉኒ፣ ኣነ መጽሓፍ ነይሩኒ፣ እቲ መጽሓፈይ የንብቦ እየ ነይረ። ግን እቲ ብኡ ደሎ ጉድለትን እቲ ብኡ ደሎ ጸገማትን ምስ ተነገረኒ ክሕዞ ኣይከኣልኩን ኢሉ። ክሳብ ሎሚ ካብቲ መዓልቲ እቲ፣ ጸገም ኮይኑኒ፣ ወላ ንኽሪኦ ከማነይሲ ኣሸጊሩኒ ኢሉ። ሕጂ ኣልሓምዱሊላህ ቁርኣን ብእንግሊዝ ተተርጎመ፣ ከምኡ ድማኒ በምሓርኛ ወሲዱ፣ ኣንቢቡ መጺኡ፣ ሎመዓልቲ ሊኣወል መራ ማለት እዩ፣ ሰላት ልመግሪብ ምሳና ሰጊዱ፣ ሓታ መስጊድ ወሲደዮ፣ ኣብ መስጊድ ዝነበሩ ሰባት እውን ኩነታት ናቱ ምስ ገለጽኩሎም ኩላቶም መጺኦም፣ ያዕኒ እንቋዕ ኣብ ዲን ኣልእስላም ረቢ መለሰካ ኢሎም፣ ሰላም ኢሎሞ፣ ከምኡ ድማኒ፣ ዱዓ ገይሮምሉ ማለት እዮም። ያ እኽዋን፣ ካብዚ እንተ ደኣ፣ እንታይ ኢና ትምህርቲ ክንወስድ ንኽእል? ብዙሕ ትምህርታት፣ ብዙሕ ፈዋኢድ፣ ክንወስዶ ንኽእል ኣሎ ያ እኽዋን። ኣወለን፣ ዒሳ እብኒ መርየም እቲ ዝቐረበ ዒሳ እብኒ መርየም ናብ መን እዩ ተተባሂሉ? ናባና እዩ ያ እኽዋን። ወሊዛሊክ፣ ምሽ፣ ዒሳ ወዲ መርየም ድሞተ ሰባት ተሲኡ፣ ደዓወሩ የሕዊ ነይሩ፣ ለምጺ ዝነበሮም የድሕኖም ነይሩ። እሱ እዩ። ንምንታይ እንድሕር ኢልና፣ ሓታ ነቢ ዓለይሂ ሰላቱ ወሰላም እንታይ ኢሎም? "ኢነ ማዕሸረ ልኣንብያ ዲኑና ዋሒድ" ኢሎም። ንሕና ነቢያት ኩላትና ዲናትና ሓደ ዓይነት ኢሎም። ኣይፈላለይን እዩ። "ወኢነ ኣውለ ናስ ብብኒ መርየም ለኣና" ኢሎም። ናብ ወዲ መርየም እቲ ዝቐረበ መን እዩ ተተባሂሉ? ኣነ እየ ኢሎም። ብማዕና ዒሳ ብኒ መርየም መን እዩ ናብ ዒሳ ብኒ መርየም ዝቐረበ እንተ ደኣ ተባሂሉ ሲ ኣነ እየ ኢሎም ኣነቢ ዓለይሂ ሰላቱ ወሰላም። ኣና ወኢነ ኣውለ ናስ ብብኒ መርየም ለኣና፣ እቲ ዝቐረበ፣ እቲ ናብኡ መቕረባ ዝኾነ ሰብሲ ኣነ እየ ኢሎም። ምኽንያቱ ኢሎም፣ እንታይ እቲ ምስጢር ናቱ እንተ ደኣ ኢልና፣ ለይሰ በይኒ ወበይነሁ ነቢይ፣ ኣብ መንጎይን ኣብ መንጎኡ ስኒ ነቢ የለን። እቲ ዝቐረበ ናባይ ዒሳ እዩ ኢሎም ማለት እዩ። ስለዚ እወ እምበኣር እቲ ዝቐረበ ናብ ረሱል ዓለይሂ ሰላቱ ወሰላም ዒሳ እንተ ደኣ ኮይኑ፣ እቲ ናቱ ሙዕጂዛ፣ ብመን እዩ ክግለጽ ዘለዎ? ብኣና እዩ ክግለጽ ዘለዎ ማለት እዩ። ጠብዓን ንዑ እውን ኢለዮ ናይ ሙዕጂዛ ናይ ዒሳ ኩላ ግዜ ክትምህሩ ከለኹም ትደጋግምዎ፣ ከምኡ እንዳበሉ ድማ ደጋጊሞምልኩም። እንታይ ጥራሕ ኮይኑ ተሰሚዕኩም? ብጀካ ዒሳ እምበሪ ካሊእ ከምኡ ዓይነት ተኣምራት ዝሰርሐ ኮይኑ ወይ ድማኒ፣ ኣብ ነቢያት ዝተረኸበ ኮይኑ ኣይስምዓኩምን። ግን እቲ ዝገርም ነቢያት ካብ ነቢይና ሙሐመድ ዓለይሂ ሰላቱ ወሰላም ናይ መጨረሻ ኢልካ፣ ከምኡ ድማኒ እቶም ቅድሚኡ ዝነበሩ ነቢያት ዓበይቲ ዓበይቲ ዝኾነ ሙዕጂዛታት ኣርእዮም እዮም። እንተ ደኣ ብሙዕጂዛ ጥራሕ ኮንካ፣ ነቢይነት ናቱ ትቕበሎ ማለት እዩ። ፍዕለን ሓደ ሰብ ናይ ብሓቂ ነቢ ድዩ? ኣነ ነቢ እየ እንተ ደኣ ኢሉስ ነቢ ድዩ ኣይኮነን? ብምንታይ ኢኻ ክትመምዮ ትኽእል ማለት እዩ? ብኢዕጃዝ ናቱ ማለት እዩ። ወሊሃዛ፣ ንዒሳ ብኒ መርየም ኣይሁዳውያን ናይ ብሓቂ ብዙሕ ኣሸግርዎ ነይሮም። ኣይሁዳውያን ምስ ነቢያት፣ ብዙሕ ዝከራኸሩ ዝነበሩ፣ ንገለ ነቢያት እውን ዝቐተልዎ፣ ንዒሳ እውን ክቐትልዎ ሃቂኖም እዮም ነይሮም። ላኪን ኣላህ ዓዘ ወጀል ረፈዐሁ፣ ረቢ ስብሓን ወተዓላ ዕድል ኣይሃቦምን። እንታይ ገይርዎ? ረቢ ስብሓን ወተዓላ ንሰማይ ወሲድዎ። ዒሳ ብኒ መርየም ለም ዩቅተል፣ ዒሳ ኣይተቐተለን ኣይተሰቐለን። ወማ ቀተሉሁ ወማ ሰለቡሁ ወላኪን ሹቢሃ ለሁም። እንታይ ደኣ ንዑ ዝመስል ዓይነት እዮም ብምድንጋር ደኣ እምበሪ ዒሳ እዚ ረቢ ስብሓን ወተዓላ ንሰማይ ወሲድዎ እዩ። እዘን ኣይሁዳውያን ንነቢያት ካብቶም ደሸግሩ ዝነበሩ ስለ ዝኾኑ ንዒሳ ድማኒ ብጣዕሚ ኣሸጊሮሞ እዮም። ወሊዛሊክ ኣነ ምስኡ ምስዚ ሎሚ ዝመስለመ ሰብ ክዛረብ እንከለኹ ሓደ ነጥቢ ዘኪረሉ፣ ናይ ብሓቂ ድማ ንሱ እውን፣ እታ ነጥቢ እቲኣ ዓጊቡላ ማለት እዩ። ንሕና እውን፣ ናባኻትኩም የውርድ ኣለኹ፣ ንኻልኦት ሰባት እውን እዚ ክበሃል ዘለዎ ማለት እዩ። ዒሳ እብኒ መርየም ክንደይ ኣህዛብ እንተ ደኣ ብትግርኛ የሱስ እንተ ደኣ ተባሂሉ፣ እስከ የሱስኒ ክንደይ ሰባት፣ ክንደይ ኣብ ዓለም ክንደይ ሰባት እዮም ተኸቲሎሞ ዘለዉ? እቲ ብቕኑዕ ዝተኸተልዎ ከይበደሉ ከይቀየሩ ብዙሓት ሓሊፎም ማለት እዩ። ናቱ ኢና ዝብሉ ድማኒ ብዙሓት ኣለዉ ማለት እዮም። ጠይብ፣ እንተ ደኣ እዚ ዒሳ እብኒ መርየም ብናይ የሁድ ኣበሃህላ፣ ንሕና ሙስሊሚን ናይ ብሓቂ ካብቶም ዓበይቲ ነቢያት ምዃኑ ዘጠራጥር የብልናን ማለት እዩ። ካብቶም ዓበይቲ ነቢያት ልኡኽ ናይ ረቢ ምዃኑ ዘይኣምን ድሕር ደኣ ኮይኑ ሓደ እስላማይ ኣስላማይ ክበሃል ኣይክእልን እዩ ማለት እዩ። ግን ሙሳ ዓለይሂ ሰላም ብዛዕባ ዒሳስ ተዛሪቡ ዶ ኣይተዛረበን እንተ ደኣ ኢልካዮም ኣይሁዳውያን እንታይ እዮም ድብሉ? ላላ፣ ዒሳ ኣይተዘከረን። ዒሳ ደኣ ናይ ሓሶት ማርያም ካብ ምንዝርና ኣምጺኣ፣ ብመንፈስ እየ ወሊደ ኢላ ሓሳዊት እያ ኢሎም የናእስዋ። ላኪን ዒሳ እብኒ መርየም ሓቂ ብሓቂ ብዘይ ኣቦ፣ ኣላህ ስብሓን ወተዓላ ኩን ኢሉ ዝኸለቆ ዓብይ ዝኾነ ኣፈጣጥራ፣ ናቱ ኣፈጣጥራ እዕጃዝ እዩ። ያዕኒ ካብቲ ዘገርም እዩ። ሰብ ክግረም ብናይ ኣፈጣጥራ እንተ ደኣ ኮይኑ ብናይ ዒሳ ይግረም ማለት እዩ። ንሕና ከምቲ ልሙድ ሰብ ክውለድ እንከሎ ካብ ኣቦን ኣደን ተጠኒሱ፣ መዓልቲ ቆጺሩ ይወጽእ። ዒሳ እብኒ መርየም ኣቦ ዘይብሉ መዓልቲ ቆጺሩ ልክዕ ከምቲ ደቂ ሰባት 9 ወርሒ ኣብ ከብዲ ሰበይቲ ዝጸንሕዎ ብዘይ ኣቦ፣ ብዘይ ዘርኢ ናይ ፈሳሲ ናይ ሰብኣይ እንታይ ኮይኑ ማለት እዩ ተወሊዱ። እዚ እዕጃዝ እዩ። ላኪን ካብኡ ዝገርም ድማኒ እዕጃዝ ድማኒ ብዘይ ኣቦን ብዘይ ኣደን ዝተወለደ ድማኒ ኣደም ኣለና ማለት እዩ። ወሊዛሊክ ኣላሁ ዓዘ ወጀል እንታይ ኢሉ? "ኢነ መሰለ ዒሳ ዒንደላሂ ከመሰሊ ኣደም" ኢሉ። ዒሳ ስኒ ልክዕ ከም ኣደም ኢሉ። ምኽንያቱ ኣቦ የብሉን ኣደም፣ ዒሳ እውን ኣቦ የብሉን ማለት እዩ። ወሚነል ዓጂብ ካብቲ ዝገርም ኣብ ገለ ገለ ይቐርእ ነይረ፣ "ኢነ መሰለ ዒሳ ዒንደላሂ ከመሰሊ ኣደም"፣ ኣደም ስኒ ልክዕ ከም ዒሳ ኢሉ ረቢ ስብሓን ተዓላ። እዚ ኣብ ሱረት ልዕምራን ኣላ። እንተ ደኣ ርኢና ኣደም ዓለይሂ ሰላም ሓታ ኣብ ቁርኣን 25 ግዜ ሽሙ ተዘኪሩ ኣሎ። ወዒሳ እብኒ መርየም ድማ 25 ግዜ ኣብ ቁርኣን ተዘኪሩ ኣሎ ማለት እዩ። ሓደ እውን እዚ ካብቲ ድመሳሰሉሉ ማለት እዩ። ሙምኪን ካብቲ ለጣይፍ ክኸውን ይኽእል ማለት እዩ። ወሊሃዛ ዒሳ እብኒ መርየም ብዘይ ኣቦ ክኽለቕ ከሎ፣ ኣደም ድማ ብዘይ ኣቦ ብዘይ ኣደ ተኸሊቑ። ናይ ሓዋ እውን ዝገርም እዩ። እዚ ኣፈጣጥራ እዚ ዓጂብ ዝኾነ ማለት እዩ። ጠይብ፣ ኣይሁዳውያን ንዑስከ ዒሳ እብኒ መርየም ክንደይ ኣሽሓት ክንደይ መላይን ሰባት ተኸቲሎሞ እዮም። ኣብቲ መጽሓፍ ናትኩም ስኒ እንተ ደኣ ብሉይ ክዳን ናይ ኣይሁዳውያን ኮይኑ ወይ ድማ ካሊእ ድሓዝዎ እውን እንተ ደኣ ኣሎ ኮይኑስ፣ ዒሳ እብኒ መርየም በዓል እዚ ኩሉ ተኣምር እዚ ክንደይ ሙዕጂዛ ድሰርሐ ስኒ ተጠቒሱ ዶ ኣይተጠቐሰን ድሕር ኢልካዮም ኣይተጠቐሰን ይብሉኻ። እንተ ደኣ ኣይተጠቐሰን ኢሎም፣ እምበኣረይ እቲ መጽሓፍ ሒዝኩሞ ዘለኹም ጎደሎ እዩ ክንብሎም ኣለና። ምኽንያቱ ዒሳ እብኒ መርየም ክንደይ መላይን ሰባት ዝተኸተልዎ ስኒ፣ ወላ ስኻትኩም ናይ ጥፍኣት እንተ ደኣ ትብልዎ ኮይንኩም ናይ ጥፍኣት ምዃኑ ክነግር ኣለዎ ኣብቲ መጽሓፍ። ዒሳ ናይ ጥፍኣት እዩ፣ ክንደይ ሰባት ከጥፍእ ኢሉ ሙሳ ክነግር ኣለዎ፣ ከጠንቅቕ ኣለዎ እምበሪ። እንድሕር ደኣ ደይጠቒስዎ ኮይኑ እቲ መጽሓፍቲ ጉድለት ኣለዎ ማለት እዩ። ከምኡ ድማ ዒሳ ድማ ብረሱል ዓለይሂ ሰላቱ ወሰላም ድማ ክነግር ኣለዎ። ምኽንያቱ እንተ ደኣ ከምቲ ስኻትኩም ትብልዎ ናይ ጥፍኣት እንድሕር ኮይኑ ነቢዩና ሙሓመድ ዓለይሂ ሰላቱ ወሰላም ናይ ጥፍኣት ዝኾነ መጥፍኢ ዝኾነ ከምዚ ዓይነት እዚ ክመጽእ ኢሉ ድማ ክጥቀስ ኣለዎ። ኣይተጠቐሰን እንድሕር ኢሎም፣ ኢዘን እዚ መጽሓፍ እዚ ጉድለት ኣለዎ ማለት እዩ። ወሊሃዛ ኣነ ሓቲተዮ፣ መሲሕ ደጃል ድበሃል ኣነቢ ዓለይሂ ሰላቱ ወሰላም ኢሎም፣ ማ ሚን ነቢይን ኢላ ወኣንዘረ ዓንሁ፣ ድኾነ ይኹን ነቢ ካብ መሲሕ ደጃል ዘየጠንቀቐ የለን ኢሎም ኣነቢ ዓለይሂ ሰላቱ ወሰላም። ምኽንያቱ ናቱ ጸገም፣ ናቱ ፊትና፣ ናቱ እብትላእ ከቢድ እዩ። ንደቂ ሰባት ከደናግር ይኽእል እዩ። ስለዚ ጸገም ስለ ዘለዎ ናቱ ዓብዪ ፊትና ስለ ዝኾነ፣ ዝኾነ ይኹን ነቢስ ኣጠንቂቑ እዩ ኢሎሞ ነቢ ዓለይሂ ሰላቱ ወሰላም። ምናልባሽ ኣብ መጽሓፍኩም ከምኡ ብዛዕባ መሲሕ ዝተጠቐሰ ኣሎ ዶ ምስ በልክዎ፣ እወ ኣሎ ኢሉኒ። እዚ መሲሕ እዚ ናይ ጥፍኣት ዝኾነ እዩ። ንደቂ ሰባት እውን ደጥፍእ ዝኾነ እዩ ተጠቒሱ ኣሎ ኢሉኒ። ኦኬ፣ ጠይብ፣ እንተ ደኣ እዚ ተጠቒሱ፣ እዚ መሲሕ ደጃል እዚ ኣወለን እቲ ግዜያት ናቱ ድመጻሉ ኣብቲ ናይ መጨረሻ ናይ ቅያማ ድቐርበሉ ግዜ እዩ ክመጽእ። ጠይብ፣ እቶም ደጥፍኦም ህዝቢ ድማኒ ክንዲ እንተ ደኣ ስኻትኩም ብናይ